ሰላም ሰላም ከመይለኹም ክቡራት ተኸታተልትና ናብዚ ቻናል እንኳዕ ብድሓን መጻኹም ኣባይ ኣብ እምነት ደቂ ሄዋን ማሕደር እምነት ማህተም ቃል ኪዳን ህላውነት ኪፈሊጠዮ ብብሌን ዓይኒ ኽርአዮ ብሕታውነት ሰጊረዮ ትርጉኡም ናብ ራስ ተማቒረዮ ምዕርግቲ ኸ ቖፅሪ ሞሞና ሸዊት ናይ ስገም ተኽሊ ገደና ዘይትርከቢ ዘበት ከም ዋዛ ዕንቁ ባሕሪ ኽኢ መብራት ገዛ ኣብዚ ቻናል ኩላትኩም ከም እትፈልጥዎ ወትሩ መምሃራይን መዘናግዕን ኣገረምቲ ፍጻመታት ዓለምናን ፍሉይ እናተከሸነ ናባኹም ዝቐርበሉ ቻናል እዩ እምበኣር ክስ ክቡራት ተኸታተልትና ነዚ ቻናል ሓደሽቲ እንተደኣ ኮይንኩም ሳብስክራይብ ብምግባር ናይ ምድባትና ተቓደስቲ ንክትኮኑ ብምሕባር ካልኣይ ድማ ሳብስክራይብ ብምግባርኩም ንዓና ዝበለፀ ጥንካረ ስለ ዝኾነና ሳብስክራይብ ብምግባርኩም ድማ ነመስግን ነቶም ነባራት ስድራና ድማ ነዛ ቪድዮ ላይክ ብምግባር ጀምርዋ እናበልና ርእቶታትን ሓደሽቲ ሓሳባትን እንተልይኩም ድማ ኮመንት ብምግባር ንክተዛርቡና ንዕድመኩም ኣብ ጎነይ ኮነ ምፃለይ ናፍቐካየ ኣይትሰደድ ኣይትበልኒ ከይሞተኪ ኣፈርከቢ ኣቦታይ ኩኒ ፍቕሪ ሕሰቢ ተመለስባ ድዕ ገዛኸ ይናፍቓለው ልበይንዓኸ ንድድድድድድይ ንሎም እውን ከምቲ ልሙድ ኣብ ሰሙን ብዙሓት ሓደሽቲ ፍጻመታት ተፈጺሞም ኣለዉ ካብኣቶም ድማ ነሰዓት ዝኸውን ሓበሬታ ድማ መድላዋትና ወጊና ቪድዮ ናባኹም ኣቢልና ኣለና ፈለማ ግን ብላይ ትጀምርዋ ናብቲ ትሕዝቶ ከነሰጋግረኩም ካብቶም ኣብ ሰሙን እዚ ኣብ ማሕበራዊ ሚድያታት ኣዘራረብቲ ዛዕባታት ኮይኖም ዝቐነዩ ሓደ ጉዳይ ብዛዕባ ሓው ድያና ኣብ ሊብያ ሞይቱ ከም ዝተረኸበ እዩ እናተወግዐ ዝርከብ ዘሎ ማለት እዩ። ክቡራት ተኸታተልትና ዲኑ ማለት ድያና ምስ ዳዊት ኣብ ቲክቶክ እንፈልጣ ኣፍቃሪት ዳዊት ሃይለ እያ። ዲኑ ብዙሕ ግዜ ኣብ ቲክቶክ ምስ ዳዊት ክትዘናጋዕን ክትፃወትን ንዕዘባ ጓልያ ማለት እዩ። ዘይትፈልጥዋ እንተሃሊኹም ሕጂ ኣብዚ ሰሙን እዚ ሓው ዲኑ ካብ ኤርትራ ናብ ሊብያ ክብገስ ማለት እውን ንስደት ኣንቂሉ እናሃለ ኣብ መንጎ ኣብ ባሕሪ ጥሒሉ ከም ዝተረኸበ እዩ ዝውረ ዘሎ ማለት እዩ። ክቡራት ተኸታተልትና እዚ ወዲ ከመይ እዩ ነይሩ? እንታይ ይሰርሕ ነይሩ? ቅድሚ ሕጂ ብኸመይ ኸ ክመውት ክኢሉ? ሕጂ ዲኑ ኣብ ከመይ ኩነታት እያ ትርከብ ንዝብል ሕቶታትኩም ባዕላ ኣብ ሚድያ ቀሪባ ዝተዛረበቱ ቪድዮ ኣዳሊናልኩም ኣለና። ሙሉእ ትሕዝቶ ሒዝናልኩም ቀሪብና ኣለና። ክሳብ መወዳእታ ሓቢርኩምና ፅንሑ። ሰናይ ፀንሒት። በኪ ይቁንዞ ይሓማንቲ ድያና ማለት ምስ ዳዊት ሃይለ ኣብ ቲክቶክ ኩሉ ግዜ በብመዓልቱ ሓድሽ ነገር እናምፁ እናተፃወቱ ከዘናጉዕና ዝምክሩ ክልተ ምጭዋት መንእሰያት እዮም። ዳዊትን ዲኑን ብዙሕ ግዜ ብፍቕርን ብፅልእን ብዙሕ ግዜታት ኣሕሊፎም ሕጂ እውን ኣብ ጎንፂ ከም ዝርከቡ እዩ ብዙሕ ሰብ ዝሕብሮ ዘሎ። ዲኑ ንሰሙን ዝኣክል ካብ ሚድያ ርሒቃ ትርከብ። ሕጂ ዳዊት እውን ኣብ ሚድያ እናወፀ ፍቕሮም ከም ዝተቋረፀ ምስ ዲኑ ከም ዝተባኣሱ ዋላ እኳ ተተዛረበ ዲኑ ግን ነዚ ምዝራብ ዕድል ኣይረኸበትን። ምክንያቱ ድማ ኣብ ሰሙን እዚ ናይ ሓዋሞት ስለ ዝሰምዐት ንሰሙን ዝኣክል ካብ ሚድያ ርሕቃ ነይራ። ሕጂ ግን ኣብ ሚድያ ቀሪባ ብዛዕባ እቲ ዝተፈጠረ ኩነታት ኣብ ዝሓለፈ ሰሙን ተዛሪባላ። ንሕና እውን ንትምድላው እሱ ኣዳሊና ኢና ሒዝናልኩም ዝቐረብና። መጀመርያ ግን እቲ መባኣሲኦም ዲኑን ዳዊትን እንታይ እዩ ንዝብል ብዙሓት ሰባት ዘይበርሀሎም ስለ ዝነበረ እስኪ ክነብረልኩም። ዲኑን ዳዊትን ንፍቕሪ ብዙሕ ዓመታት ክልቲኦም እሱ እውን ኣፍቃሪተ እያ ንሳ እውን ኣፍቃሪየ ክባሃሉ ኣብ ሚድያ ብዙሕ ግዜ ሰሚዕናዮም ኢና። ሕጂ ድማ እዞም መንእስያት ተባኣስና ክብሉ ድማ ሰሚዕናዮም። ብፍላይ ዳዊት ኣብ ሚድያ እናወፀ ኣነን ዲኑን ተባኣስና ኢና ዲኑ ገዲፋት ንከይዳ ተስፋ ብዝቆረፀ ኣዘራርባ እናተዛረበ ብዙሕ ግዜ ተዓዚብናዩ ኢና። እቲ ሓቂ ግን ዲኑ ባዕላ ወፂኣ ክሳብ ሕዚ ስለ ዝዛረበት ናይ ዳዊት መደረ ኢና ሰሚዕና ንዕኡ እውን ከም ሓቂ ቆፂርና ተጓዒዝና ነርና። ነገር ግን ሕጂ ዲኑ ባዕላ እውን ነቲ መባእሲኦም ምክንያት
ኩነታትን ነቲ ዘጋጠም ኣብ ዝሓለፈ ሰም ኩነታትን ተዛሪ ባላ እቲ መባእሲኦም ዲኑ ዳዊት ምስ ሓንቲ ጓል ርክብ ጀሚር እያ ትብል ንሱ ድማ ኣብ ላይቭ እትዩ ምስ ክትፃወትን ክትዘናጋ እንድሕር ምፅናሕ ብሕቡ ኣብ ዝኾነ ቦታ ተራኺቦም እያ ትብል። ነገር ግን ዳዊት ከም ኣይበለን። ስለዚ ግን በቲ በለ በቲ ክልቲኦም ኣብዚ ሕጂ እዋን ጎንፂ ፈጢሮም ኣብ ማእኸሎም ኣፈላላይ ትፈጢሩሎም እዚ ካብ እቲ መፈላለዮም ምክንያት እዚ ካብ ኮነ ኒድንኸ ኣብ ዝሶምን እንታይ ኣጋጢምዋ ንዝብል ሕቶኹም ድማ ዲኑ ሓድ ሓዋ ኣብ ሊብያ ሞይቱ ተረኺቡሎም። ብኸመይ ምክንያት ሞይቱ እንተይልኩምኒ ድማ እዚ ንእሽቶን ሓዋ እዚ ንእሽቶ ሕሳስ ናይ ገዛ ዝኾነ ናይ ድኑ ሓዋ ካብ ኤርትራ ተበጊሱ ናብ ሊብያ እናኸደ እዩ ኣብ መንገዲ ኣብ ባሕሪ ጥሒሉ ዝተረኸበ። ብዙሓት ሰባት ዋላ እኳ እቲ ሓዋ እቲ ስእሊ ሸር እንተበልዎ ነገር ግን ሓውዲኑ ምዃኑ ኣይፈለጡን ነይሮም። ሕጂ ገለገለ ቻናላት ኣብ ዩቱብ ክዝርግሖኦ ውዒለን እየን። ንሕና እውን ነቲ ስእሊ ምስ ረኣና ናይ ድኑ ሓዋ ምዃኑ ከይፈለጥና ፀኒሕና ነርና። ሕጂ ግን ብዙሓት ሰባት ናይ ድኑ ሓዋ እዩ እናበሉ ሸር ክብልዎ ምስ ረኣና ዋ እዛ ሓፍትና ሓዋ ተጎዲያ ድያ እናበልና ነቲ ፎቶ ሸር እናበልና ንዓ እውን ንድኑ ፅንዓት ሃብኪ እናበልና ኢና ነዚ መደብ እነቕርቦ ማለት እዩ። ብዙሓት ሰባት እውን ናይቲ ወዲ ናይ ማለት እውን ሓዋ ናይ ድኑ ኣብ ሊብያ ከም ዝሞተ እቲ ስእሉ እናጠቅዑ ኣብ ፌስቡክ ይኹን ኣብ ካልእ ማሕበራዊ ሚድያ ሸር እናበሉ ወይም ዝርከቡ ዘለዉ። እምበኣር ከስ ክቡራት ተኸታተልትና ንድኑ በዛ ኣጋጣሚ ፅንዓት ሃብኪ እናበልና ንዓኻትም ንክቡራት ተኸታተልትና ድማ ስለዝተኸታተልኩምና ብጣዕሚ ኢና ነመስግን። ክሳብ ብኻሊእ ትሕዝቶ ንራኽብ ሰናይ ቅነን።